ሃይ ጽቡቓት፣ ሎማዓንቲ መርድእ ሒዘ እየ መጽየ ዘለኹ፣ እቶም ስድራ ሓበርልና ስለ ዝበሉኒ። ጣጣ መዓንዱስ ይደልዮ ይብለካ ኣለኹ ኣነ ብዳዕዋ። ቂም ኣለኒ ምስኡ ይብለካ ኣለኹ። ከም ልጠ ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኹም ተመሊሰ መጽየ እኒሆ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ግበሩ፣ ላይክ ግበሩ፣ ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐጽል። እሺ ፋሚሊ፣ በቲ ፈላማይ ቪድዮና ንቐጽል ኣለና። ሰናይ ምክትታል። ኣብ ህይወትኩም ሰላም ክትረኽቡ እንተ ደኣ ኮይንኩም፣ ካብቶም ኣብ ተድልይዎም ዝረኽቡኹም፣ ኣብ ዘድልዩኹም ድማ ዘይትረኽብዎም ሰባት ረሓቑ። ጣጣ መዓንዱስ ይደልዮ ይብለካ ኣለኹ ኣነ ብዳዕዋ። ቂም ኣለኒ ምስኡ ይብለካ ኣለኹ። ከም ልጠኒ ይኽእልኒ። 15,000 ዝበሃል ዋላ ብ5,000 ክንደዓው ኢና ይብለካ ኣለኹ። ኣዳልውለይ ጥራይ ንዓይ። መሪርኒ እዩ ዘሎ። የስ ይብለካ ኣለኹ። ብሓንቲ ኳሶት ይብለካ ኣለኹ። ከደቁሰ እየ። ጸዋዓዮ። ሓደ መዓልቲ በዚኣ ናይ ሸዋን ዝተለዓለት ተኺብካኒ ነርካ ኢኻ፣ ተረዲእካ? ተኺብካኒ ስለ ዝነበርኩ ሕጂ ግዜ ቦታ ረኺበልካ ኣለኹ። ገለ ዓይነት ጉርሽ ኮላይ ንረክብ ክልቴና። ኣነ ንስኻን ማለት እዩ። ጸገም የብላን። ንስኻ ሰሊ ትፈቱ ኢኻ። ኣነ ለጉርሽ ይሕቢ እየ። ንኸም እየ ዳምዳም ዝብል ዘለኹ፣ ደዋዕዋዕ ዝብል ዘለኹ። ሶ ፋይት ንግበር ኣነ ንስኻን። የዳልውልና እሶም። ሓያል ፋይት ክንገብር ኢና ኣነ ንስኻን። ናይ ዝረጎትካ ኮይነ ይብለካ ኣለኹ፣ ከደቅሰካ ይብለካ ኣለኹ። እዞም ናይ ኤሮጳ ወዳት፣ እዋይ እንጀራ እሶም ደውፅዎ። ኣነ እንጀራ ፅቡቕ እዩ ዝወፀለይ እሞ ድብል፣ እንጀራ እዚኦም ናይ ኤሮጳ ወዳት ደውፅዎ ተትርእይዎ፣ ዓቐን መጀመርያ እኽሊ ዓቐን ክፈልጥዎ መዓት እዩ። ሳጎኦም ክነግረኩም፣ ክልተ ካፍቲኣ፣ ሓንቲ ካፍቲኣ። ድለውሱ ተሪኾም፣ ኣታ ክልተ ካፍቲኣ፣ ሓንቲ ካፍቲኣ በልኩም። እንታይ እያ ትርጉማ መሲልኩም? ካብ መሸላ ክልተ፣ ካብ ጣፍ ሓንቲ። እታ ብያቲ ገይረን ምሽ ኣዴታት ንዕቅና፣ ክልተ ካፍቲኣ፣ ሓንቲ ካፍቲኣ ኢለን ምሽ ይዕቅንኦ፣ ሓሚሰን ለውስኦ። ከካውኑ፣ ኖ፣ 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 ኖ። መን ኢልኪ? ዋ፣ እሱ ኣይኮነን፣ እዚ ዝተሓመሰ እዩ፣ ዘይተሓመሰ እዩ። ዝግደፍ እንዶ ይተሓውስለይ፣ ከይተበላሽውለይ። እንዳ ብሒቆይ ከይትኣትዊ፣ ኣብቲ ሓርጭ ገጽኪ ኢድኪ ከይተንብርብልወን ነተን ኣንስቶ። ክልተ ካብቲ፣ ሓንቲ ካብቲ ዓቐን ይፈልጥዎ። ካብዚኣ ክልተ፣ ካብዚኣ ሓንቲ። ደሓን ውስኽ ኣብላ፣ ደሓን ፍርቂ ብያ ትወስኽላ። ዓቐን ይፈልጥዎ። ግጥም ስጥም ሻሽ ትመስል ጣይታ ዓይኒ ፈጠጠጠጠ ብልዓኒ፣ ብልዓኒ ትብል ጣይታ ይሕጹ። እዋይ ጨጉርኹም ትኺድ፣ እዋይ ጨጉርኹም ትኺድ። እሞ ሓደ ኣብ ኢዱ ብጃማ ጌርኩም ዶ ዓሉ። ያው፣ እታ ኣዲኡ ክገብረልኩም ስረ። ፎ። ዋዕ፣ በጃኹም ኢሰንክቱልክን፣ ኣነ ግድሰኒ ድዩ፣ ኣታ ሰብኣይ። ሃይ ጽቡቓት፣ ሎማዓንቲ መርድእ ሒዘ እየ መጽየ ዘለኹ፣ እቶም ስድራ ሓበርልና ስለ ዝበሉኒ፣ ፕሊስ እዛ ቪድዮ እሞ ስምዕዋ፣ ሽዕኡ እቲ መልእኽቲ ከሕልፈልኩም እየ ማለት እዩ። ከምኡ ሰባት ዓቕሞም ትሕግዝዎም ኩልኹም፣ ንእሽተይ መልእኽቲ ካብ ሓንቲ ቆልዓ ዝመጸት ኣላ ከስምዓኩም፣ ጽሞና ስምዑዋ ኢኹም። ከመይ በልኪ? ከመይ ኣትኺ? ቃንዛ ደሓን ዲኺ? ንሕና ብጀካ ናፍቆትኪ ጽቡቕ ኣለና። ከመይ ከለኺ? ሕክምና እንታይ ኢሎምኺ? ደሓን ዲኺ? በቃ ኣጆኺ። ናፊቐ ወዲ ናፊቐ ኣይትበል ማሚቲ። ሕጂ ዓቕልኪ ክትመጺ። እ? በቃ ኣጆኺ ክትመጺ ኢኺ። ከምቲ ናይ ቀደም ሕጂ ኣይትበልኒ ኢኺ በቃ ማሚቲ። ንሕና እውን በቃ ኣይናፈቕናክን ማሚተይ፣ ኣብኣ ሕክምና ክትግበሪ። እ? ከመይ ዶ ማሚተይ? እወ ሓቅኺ ከኣ ናፍቅና። ማይ ዝቐብለኪ ገለ እንዲና ኔርና። እ? በቃ ኣጆኺ ማሚተይ፣ ንሕና እውን በዚ ብጎንና ክንጽልየልኪ ኢና። በቃ ኣጆኺ ትበዪ ኢኺ ማሚተይ። እዛ ክትሰምዕዋ ዝጸናሕኩም መልእኽቲ ኣብ ኣስመራ እርጋኣለም፣ ዝሓለፈ ሰሙን ገለ ጌራ ኣላ፣ ዓሪፋ። ቅድሚ ሕጂ ሓጊዛ ነርና፣ ኩላህና ዝክርዎ ኢኹም። ኣጋጣሚ ግን፣ እታ ካንሰር፣ ኣርኪባታ ማለት እዩ፣ ቅድሚ እቲ መድሃኒት ምስርሑ። ካብቲ ብል ዳርጋ ሰሙንን ገለን ጌራ ግን ክንነግር ኣይከኣልናን። ምኽንያቱ ትማሊ ሰንበት እዩ ሬሳ ኣነስመራ ከይዱ። ስድራ ከይተረድኡ ከለዉ ነቶም ሓደ ሓደ ሰባት ኢና ፈሊጥና እምበር ኩሉ ሰብ ኣይፈለጠን። ሎማዓንቲ ትማሊ ምሸት ንኤርትራ ሬሳኣ ከይዱ ማለት እዩ። ብጣዕሚ እዩ ደሕዝን። ወላዲት እያ፣ ደቃ ሰሚዕኹሞም ከመይ ይብል ነይረን፣ እንዳተጸበያኣ ከለዋ፣ unfortunately፣ ኣይበለትን ማለት እዩ። ከምዚ ከማይ፣ I am sure ኩላትኩም ከም ትሓዝኑ፣ ካብ ልብኹም ከም ዝስምዓኩም ይፈልጥ እየ። ኣብቲ ዝገብርዎ ዝነበሩ ናይ ሬሳ ምቅርራባት ኮነ ካልእ ኮነ፣ እፈልጥ ነይረ እየ። እቲ ጎፋንሚ ብዓቕሚ ናትኡ ዝነበረ ሰለ ተጠቒሞም ብዙሕ ዕዳ ጸኒሕዋ ናይ ሕክምና፣ ናይ ሬሳ መወስደዲ እውን ከቢድ እዩ፣ ቀሊል ኣይኮነን። ብዝከኣሎም መቸም ካብቲ ዓዲ ክትወፅኡ ትኽእሉን ኢኹም ከይፈረምኩም ኢሎም ዝሓመሙ ሰባት እዮም ነቲ ዕዳ ፈሪሞምሉ ዘለዉ ማለት እዩ። So እንተኽኢልኩም እታ ጎፋንሚ ሊንክ ኣብ ላዕሊ ኣላ፣ ኣቲና ንእሽተይ ጎፋንሚ ክንገብር ኢና። ነቲ ናይ ሬሳኣ መኸይድን ነቲ ዕዳ ዝነበረ ኣብቲ ሕክምናን መኽፈሊ ዝፈረሙሉ ሰባት ስለ ዘለዉ ማለት እዩ። እሳ ኸኣ፣ ነቶም ደቃ ንሰብኣያ ኸኣ ንእሽተይ ብዓቕምና ነቲ ዘሎ ዕዳታት እንድሕር ዓጺናሎም ነቲ ዘሎ ቃንዛ ክነቃልለሎም ስለ ንኽእል ብዓቕምኹም ተኽኢልኩም እታ ጎፋንሚ ኣብታ ናተይ ሊንክ ኣላትኩም፣ ሓግዙና፣ ዕዳል ስለ ዘለዎም ነቲ ዕዳ ክነካፍሎም ማለት እዩ። በቃ it just broke my heart። ሓውያ ኢልና ሓደ ግዜ ኣስመራ ከይዳ ነይራ፣ ካንሰርኪ ኣቢልኪ ኢሎማ። ተመሊሳ መፂኣታ ካንሰር፣ ዋላ እኳ ሕክምና እንዳገበረት ግን ከርክብዋ ኣይከኣሉን። ዓሪፋ ኣላ ክብለኩም ደሊ። ነቶም ቅድሚ ሕጂ ኣብዚ ንዓ ከዋፃላ ከለኹ ምሳይ ዝሓገዝኩም ብዙሓት ኢኹም ሓጊዝኩም፣ ብጣዕሚ እየ ዘመስግን። እቶም ስድራ እውን ኣመስጊኖም ከብሉ ኣይከኣሉን። ሕጂ ግን ኣንፎርቹኔትሊ ከም ስለ ዝኾነት ካልኣይ ግዜ ደጊመ ይሓተኩም፣ ብዓቕምኹም ንእሽተይ ክትሕግዙ ነዚ ወላዲኦምን ነዞም ቆልዑትን፣ እቲ ዕዳ ክንከፍለሎም ተስፋ ገብር። ተኣኪብና ጎፋንሚ ክንገብር ክንፍትን ኢና። በዓል ቶማስ ገለ መፁ ኮኑ እዮም፣ ብሓንሳብ ኮይና ቁርተይ ክነብሎም ክንፍትን ኢና። ስጋዕ ሽዑ ግን እታ ሊንክ ኣብታ ናተይ ባዮ ኣላትኩም፣ ፕሊስ ሓግዙና። እቶም ስድራ ከዓ ብጣዕሚ እዮም ኣመስጊኖም ቅድሚ ሕጂ ዘበልና ኣለዉ። መርድእ ገለ ኣነ ከመይ ካርዳእ ኣይፈልጥን እየ፣ but I just want guys to let you know. Thank you so much. ሕጂ እዛ መጨረሻ ኤርትራ ድኸድክላ እኳ መብርሂት ኣዴኺ ኣፈርክቡ ተባሂላ ትመውተላ ምስ ተባሃልክ ዝረኸበ ርከበኒ ኢልኪ ከይድኪ ነይርኪ ኤርትራ። ክብሪ ይሃብክያ ነዴኺ። ትፈልጥዮ ኢኺ እቲ ጉዳይኪ ኣብ ዓዲ ፍለጥ እዩ፣ ኣብ ደገ ከማን ደይኮዱ ፈልጦ እዮም እዚ ጉዳይ። ከም ሰብ ነዴኺሲ ሓሙሽተ መዓልቲ ከማን ኮፍ ኢልኪ ነፀላ ገምጢልኪ ኣይሓዘንክላ። ምኽንያቱ ቂምታ ጸኒሒክን ኣደን ጓልን ሰብኡት ዳተማናጠልክን ሕማቕ በሰላ ጸኒሕክን ኣብ መንጎኽን ታሪኽክን ኣባላሽኽን ጸኒሕክን። ክሳብ ኣነ ኣብ ቀብሪ ኣየውዕለኒ ኣብ ቀብሪ ኸ ኣየውዕለን ተባሂልክን ጸኒሕክን። ካብዚ ድኸፍእ ውርደት ኣሎ ድዩ? እስኺ ሕጂ ወላዲት ክትጸርፊ፣ እስኺ ሕጂ ብሰብ ክትዛረቢ መብርሂት ጌጋ። መብርሂት ዘይበርህ ታሪኽ ከለኪ ከመይ ጌርኪ ከምኡ ኢልኪ ትዛረቢ? ምስ ኣዴኽስ ሰብኣይ ተማናጢልክን ተቐያይምክን ኣብ ቀብርኺ ኣየውዕለኒ ኣብ ቀብርኺ ኣየውዕለኒ ተባሂልክን። እዚ ታሪኽ ብፊልም ተሰሪሑ እኳ ዝኣምነካ ሰብ የለን። ልክዕ ኲናት ኢትዮ ኤርትራ እቲ ናይ ባድመ ኢሉ ክጅምር ከሎ ባረንቱ ኢኺ ነይርኪ። ኣብ ባረንቱ እተን ውሑዳት ካብ 24 23 ዘይሓልፋ ሆቴላት እስኺ መብርሂት ዘይጠዓምክያ ሆቴል የለን። መንእሰያት እቶም ኣብኡ ዝነበሩ ሰራዊት ዘይጠዓምክዮ ሰራዊት የለን። ኣሸጋሪት ኢኺ። እቲ ውትድርና እውን እቲ ሰራዊት እውን ካብ ጥቕምኺ ጉድኣት ስለ ዝበዝሖ ሜላ ገይሮም እዮም ሻሕ ኣቢሎምኺ። ሜላ ገይሮም እዮም ፎእ ኢሎም። ሕጂ ንዓ እንታይ ትጥቀምላ? ኣነ ሃገራዊ ኣገልግሎት እየ ግቡእ እየ ገይረ እየ ከምዚ ኩሉ ሰብ ግቡኡ ገይሩ እዩ። ታሪኽ ከ ድሕረ ባይታ ታሪኽ ከ ፎእ እዩ። ንኣብነት ኣብቲ ናይ ምክልኻል ወረቐት ናይ ሚኒስትሪ ምክልኻል ሰብ ብምንታይ ይፋኖ? ብሕማም፣ ብስድራ ቤት ጸገም፣ ብስንክልና፣ ብገለ። ናትኪ ፍልይቲ ወረቐት እያ መብርሂት። እንታይ እያ ትብል ናትኪ? ምኽንያት መጣየሲ፣ ሽፍታ ብልዕቲ። ብምኽንያት ሽፍትነት ብልዕቲ። ብኸምዚ ኢኺ ተፋኒኺ። ካብዚ ዝኸፍእ ውርደት የለን። ሽፍታ ሰብኡት፣ ሽፍታ ብልዕቲ ተባሂልኪ። ምኽንያቱ ሓሳኽ ኢልክኒ ንዓይ፣ ኣነ ኣይኮንኩን ሓሳኽ። ሓሳኽ ደኣ መብርሂት፣ መብርሂት፣ መብርሂት ከምዛ ናይ ሰዓት ከምዚኣ ኢኺ። 24 ሰዓት ኣብ ባረንቱ ብሰንኪኺ ሽምዓ ከቢሩ ነይሩ። እንድሕር ኣኼባ ኣሎ፣ እንድሕር ኩላ ሰራዊት ኮፈል ኮፈል ንዓና ኣፊስካ እንድሕር ተጌራ ሕለፍ ገለገለ ተተባሂላ እንድሕር ሰብኣይ ስኢንኪ ናብ ሽምዓ፣ ሽምዓ ከቢራ። ሽዑ ግዜ ክንደይ ይሽየጥ ነይሩ ሽምዓ ባረንቱ? 4 ቅርሺ ድዩ 3 ቅርሺ? ወዲያው ናብ 6 ቅርሺ ገለ ደይቡ ነይሩ ብሰንኪ መብርሂት። ብሽምዓ ትቕጥቅጥያ ነይርኪ ሓሳብ ሓሳብ። ስለዚ ሲ እዚ ታሪኽ እዩ ዘለኪ። ምኽንያቱ ዝዋሰበኪ ከኣ ስኢንኪ። እዚ ኩሉ ሰብ ፈልጦ እዩ። ስለ ዝፈልጦ እዚ ሓቂ መን እዩ ክመውፅኺ? ናይ ዘለቀሽ ታሪኽ ኣሎ። ብዓብዩ ከኣ ነቲ ታሪኽ ናይ ኣደኺ ቀጺልክዮ። ሕፍረት ዘይብልኪ ናብ ጓልኪ ብዕልግና ተመሓላልፊ ኢኺ። እዛ ሓንቲ እንኮ ጓልኪ ኣክንዲ ብሃይማኖት ብስነ ስርዓት ብባህሊ ተሃኒጻ ትዓቢ ከይፈተኺ ኣብቲ ዘርኢ ናትኪ መርገም ከይከውን ኣብቲ ናይ ኣዴኺ ንዓኺ ወሪሳትኪ ኣዴኺ ከኣ ንዓኺ ሒዛትኪ ትዝሙ ትዘውር ነይራ። እስኺ ከኣ ናይ ኣዴኺ ታሪኽ ትደግምዮ ኣለኺ። ያው ንሎማዓንቲ ልሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዑ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። Peace out.